እዙይ ድምጽ ራዲዮ ኤረና ዕለታዊ ዜና 10 ሰነ መዓልቲ ሰማዕታት ኤርትራ ኣብ መላእ ዓለም ብዝርከቡ ኤርትራውያን ተዘኪራ ኤርትራውያን ውድባት ምንቅስቃሳትን ተጣበቕቲ መሰላትን ናብ ሬድዮ ኤረና ብሰደድዎ መልእኽቲ ሰማዕታት ኤርትራ ኣብ ዓመት ሓንቲ መዓልቲ ዘይኮነ ዝገደፍዎ ሓደራ ክሳብ ዝትግበር መዓልታዊ መብፅዓና ንሕድሰሉ እዋን ምዃኑ ዘኻኺሮም ራእይ ሰማዕታት ብውሕዳት ስልጣን ዝሓዙ ተጨዊ ከም ዘሎ ዝገለጹ ኤርትራውያን ደለይቲ ለውጢ እዚ ራእይ እዚ ክውን ንክኸውን ቃልሶም ክሕይሉ ምዃኖም ቃልኣትዮም 10 ሰነ ተኸታተልቲ መግዛእታት ንምእላይ ኣብ ዝተኻየደ ብረታዊ ቃልሲ ዝወደቑ ሰማዕታት ጥራይ ዘይኮነ ገድሊ ቅድሚ ምጅማሩን ድሕሪ ናጽነትን ዝተወፈዩ ጀጋኑ እንዝክረላ ከምኡውን ኣብ ዝተፈላለየ ጎዳጉድን መሓይሩን ተኣሲሮም ዕድሚዮም ዝኽፍሉ ዘለዉ እንዝክረላ ዕለት እውን ምዃና ብዝተፈላለዩ ወገናት መዘኻኸሪ ቀሪቡ ኣብ በበይኑ ሃገራት ዓለም ጥርናፋት ፈጢሩ ዘሎ ባይቶታት ይኣክል ብወገኑ ኣብ ዘመሓላለፎ መልእኽቲ ህዝቢ ኤርትራ ሕድሪ ሰማዕታት ንምትግባር ኤርትራ ዴሞክራሲያዊትን ብስርዓተ ሕጊ ትመሓደርን ምግባራ መሰረታዊ ምዃኑ ብምእማን ካብ ኩሉ እዋን ንላዕሊ ሕጂ ይኣክል ኢሉ ጥርናፊኡ ክሕይል ከም ዝግባእ ዘኻኺሩ ኤርትራ ብመስዋእቲ ደቃ ሓርነታ ዳ ተረጋግጽ እምበር ህዝባ ካብ እዋን መግዛእቲ ንላዕሊ ብስደትን ሕሱም መነባብሮን ይግረፍ ኣሎ መንግስቲ ኤርትራ ምህነፅን መጸገንን ጽርግያ ዝዓለመ ካብ ሕብረት ኤሮጳ ዝሓተቶ ፋይናንሳዊ ሓገዝ እቲ ሕብረት ነጺግዎ ኣብ ሕብረት ኤሮጳ ጉዳያት ወጻኢ ፖሊሲ ኣብ መርበብ ሓበሬቱ ብዘርግሖ መግለጺ ኮሚቴ ፓርላማ ኤሮጳ ነዚ ጉዳይ ብዕለት 15 ሰነ ብዘካየደ ኣኼባ ድሕሪ ምምይያጥ ንጽገናን ምህነፅን ጽርግያ ዝውዕል ንመንግስቲ ኤርትራ ዝልገስ ሓገዝ ከም ዘየለ ኣፍሊጡ መንግስቲ ኤርትራ ናይ 50 ሚልዮን ዩሮ ሓገዝ ይሓቲቱ ሕብረት ኤሮጳ ነዚ ሕቶ ዳይን ጸጎ እምበር እቲ ኣቐዲሙ ንወደባት ኤርትራ ምስ ኢትዮጵያ ንኸራኽብ ዝህነፅ መስመር ጽርግያ ምወልኡ ክቕጽል ምዃኑ ፍሊጡ ብተወሳኺ ንኤርትራ ተመዲቡ ካብ ዝነበረ ሓገዝ 30 ሚልዮን ዩሮ ንሱዳን ክወሃብ ምዃኑ ኣቐዲሙ ተገሊጹ እዩ ሓያሉ ኣባላት ፓርላማ ሕብረት ኤሮጳ መንግስቲ ኤርትራ ዝሓዘሉ ልምዓታዊ መደባት ብግዱድ ጉልበት ኣባላት ሃገራዊ ኣገልግሎት የካይዱ ስለ ዘሎ ሓገዝ መሃቡ ብቐጥታ ኣብ ዘበናዊ ባርነት ሓገዝ ምግባር ማለት እዩ ክብሉ ሞጎቶኦም ከቕርቡ ጸኒሖም እዮም ኮሚቴ ንምዕባለ ፓርላማ ኤሮጳ ማለት ዴቭኮ ኣብቲ ናይ 15 ሰነ ኣኼብኡ ብወለንቶኦም ናብ ሃገሮም ዝምለሱ ኤርትራውያን መጣየሲ ብምባል ዝሰልዑ ባጀት ሕጂ እውን ሓያሉ ኣባላት ሕብረት ይቃወሙ ኣለዉ ናብ ኤርትራ ክምለሱ ዝኽእሉ ዜጋታት ቶም ንመንግስቲ ኤርትራ ክድግፉ ዝጸንሑ ዳ እምበር ተቃውሞታቶም ብዓውታ ከስምዑ ዝጸንሑ ናብ ኤርትራ እንተተመሊሶም እንታይ ከጋጥሞም ከም ዝኽእል ኩሎም ኣባላት ፓርላማ እናፈለጥዎን ከለዉ ነዚ ዓይነት ውሳኔ ክወስዱ ዘብቅዖም ምኽንያት ንጹር ከም ዘይኮነ እዮም ዝገልጹ መንግስቲ ኤርትራ ብወግዒ ፋይናንሳዊ ሓገዝ ክሓትት ምጅማሩ ከምኡውን ምስ ሰበ ስልጣን ትስርዓት ኣብ ዝካየድ ኣኼባታት ዴሞክራሲ ሰብኣዊ መሰላት ወዘተ ዝብሉ ከም ነውሪ ዝረኣዩ ዝነበሩ ጉዳያት ኣብዚ እዋን እዚ ክለዓሉ ምኽኣሎም ኣብቲ ስርዓት ዝተረኣየ ለውጥታት ዘመላኽት እኳ እንተኾነ ግብራዊ ስጉምቲ ክሳብ ዝወስድ ግና ብዙሕ ተሪፍዎ ከም ዘሎ ዲፕሎማስያውያን ምንጭታት ካብ ብራስለስ ይገልጹ ኣብ ኤርትራ ተቐይዶም ዝጸንሑ 3 ቱርካውያን ሃንደስ ባሕሪ ናጻ ወፂኦም ክብል ማዕከን ሓበሬታ ኣናድሉ ገሊጹ እቲ ኣገልግሎት ዜና ናይ 20 ሰነ ሕታሙ ብዘስፈሮ ሓበሬታ ሚኒስትሪ ጉዳያት ወጻኢ ቱርኪ ከካይዶ ብዝጸንሐ ጻዕርታት ምስ መንግስቲ ኤርትራ ኣብ ስምምዕ ድሕሪ ምብጽሑ እቶም ዜጋታቱ ናጻ ክወፁ ከም ዝኽኣሉ ፍሊጡ ኣቐዲሙ ብዝወፅእ ሓበሬታ መሰረት እቶም 3 ሃንደስ ባሕሪ ኣብ መስከረም 2017 እዮም ዓለም ንምዛር ተበጊሶም ብሰንኪ ለበዳ ኮሮና ቫይረስ መትረብ ስዌጽ ድሕሪ ምዕጻው ግና ናብ ቀይሕ ባሕሪ ክምለሱ ብምግዳዶም እዮም ብሓይሊ ባሕሪ ኤርትራ ተታሒዞም በዓልቲ ቤቱ ንሓደ ካብቶም ባሕረኛታት ብቴሌፎን ከም ዝረኸበቶን ኣብ ትሕቲ ቀይዲ ኣብ ዝነበረሉ እዋን ከዓ ብመንግስቲ ኤርትራ ዝወረዶም ዝኾነ ጉድኣት ከም ዘየለ ምሕባራ ኣገልግሎት ዜና ኣናደሉ የመልክት እቶም 3 ቱርካውያን ሃንደስ ባሕሪ ኣብ ሳልስ እዚ ናብ ጅቡቲ ክበጽሑ ትጽቢት ይግበረሎም ዜና ኣብዚ ፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ